سلام طعني حبلي زي خبركم من فتوات تخطاتلت مدب سابوين تاي مسلمون كم تلمود نزعل السحرنا يوم حصرتن اوهنا ونزبل دايم زيناتات حزنا لكم ماتينالنا نسنا مكتتالكم نعدم فلما قندرنا تطمنا بكم كنبن ودب حزباويان حرنا تكراي ابوانا كونتاتات حبون مجلس زرقحلو زرزورو كهلونا يوم ناي إرتراوان نزلوا مركبة كم زتجوي تجلسلهم أبز قداون توسخي زرزر حبريتا كهلونا يوم بخالي حبريتا دما أب تجري زجات مزلوا درك الزملكته هذا جنان زسقف حبريتا أب مدلونا كترخبوهم بيزنس زيناتنا ناي وسع زيناتنا أب مدلونا تخاتيتهم كترخبوهم يخم كابخم نسبيا نمدلونا لايك كومنت شير سبسكرايب نلاقوكم كتجمرو سكعفت صام دما حابيركمنا كتصنحوا ترحيوم أب وردا دوغ بين بزقات أما حيال نفاس بردن أبل عليه كل 240 هكتار زرعتي كبير قدعت كم زبصحم تقليصهم أزي بعلت 16 حملة كل 18 عام تمرت بعد قصص راجز أب وردا دوغ بين قشة دبر مدحاني برد زحوسو حيال نفاس زنابن بمزنابو أبل عليه كل 240 هكتار تحرس مريته أبل على زتفلالي عينة زرعات كبير زيتف حال قدعت كم زبصحم زفر قطباء توردا حبير اللهم نتزبص حدقا عمل كتو حبريتا زحابو حلف زفر قطباء وردا دوغعتن بين زخونو ايتا قبر يسوس قبرو كم زحبرو بتززانا بحيا لنفاسن بردن زحاوسو زناب مخنيات اللعلي 380 شوعة مرحت السدرة نخبير ساقم كم زتقالعو قليسو اللهم قدعت زبصح محرستوات بوغنم عاب كبير ساقم كم زودقو بمقلاسن هيواتو من هيوات انسسو من مدحان زملكتهم عكالات منقستن زي منقستو عن تكالات السوس دقاف كقبرو لهم حاتيتهم كبل وردا دوقعتن بين تصبصيبو لهم اب الزوبا دو تقراي بسنكي حصرت زناب زاتو ودركم اب لعل سبن انسان كبيد حدقا ينصلالو كم زلو تغليصو اب الزوبا دو تقراي بفلاي دما اب وردا ترايا عزبم رايا چرچر رايا لامطا بسنك زغاطمه كبيد حصرت زناب زاتو ودركم نحزبن انسان اب كبيد صقم اتيوم كم زركب تغليصلهم بمسرت كابت خباب زرخبنا حبريتا حرستوتنت زدرق مشلا نمغب انسسات راح كتقاملو تغديدم كم زلو استغلص انتخون اذا حدغا درقي بهصوصا قالبون تزي رخيبو دما ابل عليه هيوت سبكون انسسا ازي كبير زيت بحال حدغا كفطر كم زخل تتقيسلهم نصقم زين مقلال منغستوانن زي منغستوان اكلات كمون اهغراوي محبرسب حسوسنا يرديت حاجز كقربلهم تصوي تقريبهم لهم مبل حدش حن حموشتا ميتن حدن عمت بعلم مولد كابلوم مشت جاميرو كم زخبر حافشاو بيت مخري قدات اسلمنا تقراي قليسون ازي ابوان ابل عل تقراي فصم زلو دبدب اب السلامين سبات كاب زبصحو مقداتي بالزلله هايمانوتاو بعلات نمبعل اصقامي خوينو كم زلوون ات بيت مخري قليصلهم بمقان دما بمكنيات سقات دبدب نفرتم كاب ادباباي وصاي اب مسجد نخبعل كم زتوسنه تقليصلهم اتبعلو ولا كاب سنك سقات دبدب نفرتم اب ادباباي زي خبر انتخونه بهايمانوتاو سرعه اب عبيتي مساجد تግራይ كم زخبر ون مفلت خايلهم ابل على السلامين سبات زفصمت قعت نفرت الدو كبل دما حفشو بيت مخري قدات اسلمنا تግራይ اب مغلصيوم صوعي تقريبلهم نخلهم سعبت امنات اسلمنا انكو نبعل مولد ابصحكم كنبل كم ميديا سنايت منيتنا هنجلس نفتم فتحاو قالسنا بقفعتات جون سايدر اي خبسن كبل ودب حزباويان حرنة تግራይ اب سومنو ملختم قليصم جونوسايدر سرعت بلصقنا اب كتماتاتن قشتاتن بعيني بالله سني بالله تخططال دبدبات كايد كم زلو اتمغلص يتقيسلهم از سرعت زي قدم عامتات حزب تግራይ كم حزب كاب قص مدر مطفم كاب حلنا دق سبات محقق زبلو قلصي تلمه اوصم اب زخفتو جونوسايد كيناتن بزي افلاله بعازيو زسكح كحچكانه حزبنا ጨፍጭፉ ድሕሪ ስምምዕነት ፕሪቶሪያ ወንተኾነ ህዝብና ብጥይት ጥሜትን ሕማምነት ስምምዕነት ከም መሳርሒ ህልቂት እዩ ተጠቂሙሎም ኣብዚ ሕዚ እዋን ድማ ንስምምዕነት ፕሪቶሪያ ብዕለይ ብምፍራስ ብከቢድ ብረት ነፈርቲ ኩናትን ድሮናትን ሰላማውያን ህዝብታት ኣብ ምድብዳብ ኣብ ልዕሊ ኣሃዱታት ሰራዊት ትግራይ ውግእ ኣብ ምኽፋት ይርከብ
እዚ ንዓለም ለኸ ሕግን ስምምዕነትን ዘይግዛእ ኣረመናዊ ስርዓት ንነብሰ ወከፍ ትግራዋይ ታርጌት ብምግባር እዩ ደብዳብ ኣብ ምክያድ ዝርከብ ካብዚ ብምብጋስ እውን እቲ ኣብ ልዕሊ ኣዴታትን ህፃናትን ዝፍጽሞ ዘሎ ደብዳብ ታርጌቱ ከም ዝወቅዕ ብዝወደቦም ናይ ሚድያ ሰራዊት ኣቢሉ ብትዕቢት ኣብ ምግላጽ ይርከብ እዚ ድማ እቲ ኣብ ከተማታትናን ቆሸታትናን ዝፍጽሞ ዘሎ ደብዳብ ብትሉ መንገዲ ኮነ ተባሂሉ ህዝቢ ትግራይ ንምርዓድን ንምስኳንን ዝፍጽሞ ዘሎ ግልጺ መረዳእታ እዩ ማሕበረሰብ ዓለም ነዚ ኣብ ልዕሊ ሰላማውያን ህዝብታት ዝፍጸም ዘሎ ደብዳብ ክኾንኖን እዚ ኣብ ልዕሊ ህዝቢ ትግራይ ዝፍጸም ዘሎ ጆኖሳይድ ብሽሙ ክጽውዕ ይግባእ ክብል እውን ወሲኹ ውድብ ሕወሓት ኣብ መግለጺ ጠቒሱሎም ጆኖሳይደር ስርዓት ብልጽግና እቲ ንዓመታት ህዝቢ ትግራይን መሪሕ ውድብ ሕወሓት ዝገብርዎ ዘለው ጻዕሪ ዘተ ሰላም መፍትሒ ብምንጻግ ንሰላም ስምምዕነት ፕሪቶሪያ ብዕሊ ኣፍሪሶም ናብ ቆልዑ ካልኣይ ዙር ደማዊ ኩናት ንምእታው ኣለኒ ዝበሎ ሰራዊትን ጋዕገልጠሙን ናብ ትግራይ ኣኽቲቱ ብምድርን ሰማይን ተደጋጋሚ መጥቃዕታት ኣብ ምፍጻም ይርከብ እዚ ድማ እቲ ስርዓት ንሰላማዊ ፍታሕ ዘይቅበል ምዃኑ ዘረጋግጽ ተግባሪ ክብል ዝገለጸ ውድብ ሕወሓት ጆኖሳይደር ስርዓት ብልጽግና ብተግባር ካልኣይ ዙር ደማዊ ኩናት እናሳወር በተኻሊ ገጽ ድማ ኣብ ባይታ ዘየለ ዘተንድርድርን ከም ዘሎ ኣምስሉ ናይ ሓሶት ሓበሬታ ኣብ ምውዛዕ ይርከብ እዚ ሓሶት ድማ ኣካለቲ ዝልለየሉ ስልቲ ምድንጋርን ምትላልን እዩ መላእ ህዝብና ባህርን ተልምን እዚ ጆኖሳይዳዊ ስርዓት ህዝቢ ከም ህዝቢ ምጥፋእ ምዃኑ ዛጊድ ኣብ ልዕሊኻ ብዝፍጸም ዘሎ ግፍዕታት ክትግንዘቦ ዝግበአካ እዩ መቐጸልታት ክፍጽሞ ፀንሐ ጆኖሳይድ ድማ ኣብ ዝሕዚ እዋን ብዓይኒ የብለይ ስኒ የብለይ ኣብ መንበራ ባይቲ ገጠራትን ከተማትን ደብዳባት ኣጠናኺሩ ቀጽሉሎም ከምቲ ኣብቶም ከተካይዶም ዝጸርሕኻ መድረኻት ንባህር እዚ ስርዓት እዚ ብምርዳም ዝዘተኻሉ መፍትሒ ኣንፈት ኣድላይ ጥንቃቐ ክትገብርን ሲቪላዊ ክልከላ ክትጥቀምን ክነዘኻኸር ንፈቱ ቃልስና ፍትሓዊ እዩ ቃልስና ሕቶ ምንባር እዩ እዚ ፍትሓዊ ቃልስና ድማ ብዝኾነ ይኹን መንገዲ ምጭፍላቕ ኣይከኣልን ጥራሕ ዘይኾነስ ህልውናና ኣብ መቃብር ጸለእትና ክነውሕስ ኢና ዘበት ንብሔራዊ ብርሰት مواننتا نا ኤርትራ ከም ዝኾነት ዝተነገረላ መርከብ ብቀርሰንት ባሕሪ ተጨውያ ኣብ ገማግም ባሕሪ የመን ዝተፈጸመ ዝመጥቃዕቲ ካብ ሚያዝያ ጀሚሩ ኣብቲ ዞባ ሻድሻይ ናይ መርከብ ጨውያ ኮይኑ ከም ዝተመዝገበ ተገሊጹሎም ሶማልያውያን ሸፋቱ ባሕሪ ወይ ከዓ ቀርሰንቲ ኣብ ጥቃ ገማግም ባሕሪ የመን ሓንቲ ፍርያት ነዳዲ እትጽዕን መርከብ ከም ዝጨወዩ ትካል ነዳዲ ስርሒት ባሕሪ ዓባይ ብሪታንያ ንሮይተርስ ኣብ ዝሃቦ ሪኢቶ ምጥቃሱ ተገሊጹሎም እዚ ፍጻመ ኣብ ወሽመጥ ዓደን ምዕራባዊ ህንዲ ውቅያኖስ ዳግማይ ተላዒሉ ዘሎ ስጋት ሸፋቱ ባሕሪ ምርኣያ ምዃኑ ንምፍላጥ ተኻይሉሎም እዛ ባንዴራ ኤርትራ ተንበልብል ከም ዝነበረ ዝተነገራላ ኤምቲ ሲብ1 ዝተሰየመት መርከብ ዝሓለፈ ሐሙስ ካብ ከተማ አልሙካል ግዛት የመን ንምብራቅ 136 ናውቲካል ማይል ወይ ከዓ 252 ኪሎሜትር ርሕቀት ኣብ ዝርከብ ባሕሪ ከላእያ ብ6 ዕጡቃት ሸፋቱ ክትተሓዝ ከም ዝኻለት ዝተገለጸ እቶም ሸፋቱ ነታ መርከብ ናብ ገማግም ባሕሪ ፑንትላንድ ይወስድዋ ከም ዘለው ሓደ ስሙ ክግለጽ ዘይደለ በዓል መዚ ንኣሶሺየትድ ፕሬስ ኣብ ዝሃቦ ሪኢቶ ገሊጹሎም ብዛዕባ እታ ባንዴራ ኤርትራ እንዳንበልበለት ትጓዓዝ ዝነበረት ዝተብኻለት መርከብ መንግስቲ ኤርትራ ዛጊድ ዝሃቦ ዝኾነ ይኹን መግለጽ የለን ኣብታ ንመጭወይታ ሓደጋ ዝተቃልዐት መርከብ 16 ህንዳውያን ሓደ ሶርያዊ ሓደ ሱዳናዊ ከምውን ሓደ ኢራቃዊ ዝርከቦም 20 ሰራሕተኛታት ከም ዝነበሩ ንምፍላጥ ተኻይሉሎም ሓደ ሰራተኛ ዛጊድ ዜግነቱ እስካሕዚ ከም ዘይተፈለጠ ንምፍላጥ ተኻይሉሎም ሚኒስትሪ ጉዳያት ወፃኢ ግብፅን ጅቡትን ኣብ ጉዳይ ቀርን ኣፍሪካ ከም ዝመኸሩ ተገሊጹ ሚኒስትሪ ጉዳያት ወፃኢ ግብፂ ባደር አብደላጢ ምስ ጅቡታዊ መዘኖ አብደልቃድር ሁሴን ኦማር ብዛዕባ ጸጥታ ቀርን ኣፍሪካ ኣድሂቦም ከም ዝዘተዩ ጸብጻብ ማዕኸን ዜና أحرم أونلاين هيحبر كلتيوم منسترات أب كباب قرن أفريقيا بزعبة زلصت تاون بوليتيكوم معبارتها ملكيتهم زتي خوينم زي ركب دما أوش تحد ورحي زي تجبره مبل راب عايزة مخانو نمفلات تخيلهم እቶም ሚኒስትራት እቲ ብቀዳም ብመንገዲ ቴሌፎን ዝገበር ወዘተም ኣብ ሙሉ ቀርን ኣፍሪካን ከባቢ ቀይሕ ባሕሪ ዞባው ምርጋ ንምስፋን ሰላምን ጸጥታን ንምምጻእ ዝግበር ጻዕርታት ብዕምቀት ምምካሮም ንምፍላጥ ተኻይሉሎም
ካብ ዞባዊ ጉዳይ ብተወሳኺ ኣብ መንጎ ክልቲኦም ሃገራት ብፍላይ ድማ ኣብ ዓውደ ቁጠባ ንግዳዊ ወፍሪ ዘሎ ምሕዝነት ንምብራኽ እውን ሰላም ምምካሮም እውን ተሓቢሩሎም እቲ ዝተኻየደ ዘተ ኣብ ደላጢ ኣብ ቀረባ እዋን ምስ ሰበስልጣናት ኤርትራ ሶማልያን ሱዳንን ዘካይድዎ ዘለው ዲፕሎማሲያዊ መደብ ኣስዒቡ ዝመፀ ኮይኑ ምስተን ዝተጠቐሰ ሃገራት እውን ዞባዊ ጸጥታ ምርግጋህ ቀንዲ ዛዕባ ገይሮም ምምካሮም ተገሊጹ ነይሩ እዩ። ግብፂ ምስ ኤርትራን ካልኦት ሃገራት እዚ ከባቢ እትገብሮ ዘላ ርክባት ዝምድናታትን ንኢትዮጵያ ንምጽላው ዝዓለመ እዩ ዝብል ብተደጋጋሚ ብወገን ኢትዮጵያ ዝቐርቡ ክስታት የመላኽቱ። ኣብ መወዳእታና ቢዝነስ ዜናታትና ክነስግረኩም ዋጋ ነዳዲ ንጎ ካብ ዝነበሮ ዝተፈለየ ዋጋ የርእየን በዚ መሰረት እውን ሓደ ድፍድፍ ብሬንት ነዳዲ ብ$92.27 ዶላር እንትሽየጥ ዝተጣርየ ናይ ኣሜሪካ ነዳዲ ድማ ብ$84.73 ዶላር እንዳተሸጠ ይርከብ። ወርቂ በተመሳሳይ ብ$1.24 ሚታዊ ዋጋ ወሲኹም ብ$4661.79 ዶላር እንዳተሸጠ ይርከብ። ቢትኮይን ልዑል መጠን ወሰኽ ብምርኣይ ብ$2.43 ሚታዊ ዋጋ ወሲኹም 79,171.18 ዶላር መሸጢ ዋጋ ኮይኑ ይርከብ። ኢቴሪየም ድማ ብ$1.48 ሚታዊ ወሰኽ ብምርኣይ ብ$2,479.96 ዶላር እንዳተሸጠ ይርከብ። ኣብ ተመን ሸርፍ ወፃኢ ኢትዮጵያ 1 ዶላር ብ$159.8 ብር ተዓዲጉ ብ$162.9 ብር እንዳተሸጠ ይርከብ።